መርሓባ ክቡራት ተዓዘብቲ፣ ከመይ ቀኒኹም? ርሑስ ዒድ ንመላእ ህዝቢ ኤርትራ። ዒድ መብሩክ፣ ኩሉ ዓም ወእንቱም ብኼር። እንቋዕ ጾመ ልጓም ፈትሓልኩም። ናይ ለብዘበን ረመዳን ፍልይ ዝበለ ናይ ጾም ግዜ ነይሩ ንብል። ከምቲ ኩልና ዝተዓዘብናዮ ደበና ሰግለለት፣ ዝናብ ነይሩ፣ ማለት ብርቱዕ ጸሓይ ኣይነበረን። ሎሚ ብኣጋጣሚ እዚ ዓብዪ በዓል እዚ ፍልይ ዝበለ ትሕዝቶ ሒዝናልኩም ኢና መጺና ዘለና። ጋሻና ስነ ጥበበኛ ተኽለ ተስፋሚካኤል ወይ ክላውን ይበሃል። ኣብ ህፃናት፣ ኣብ ቆልዑ፣ ብዛዕባ ቆልዑ ክትዛረብ ከዓ ወላዲ ክሕጎስ፣ ወለዲ ክትሕጎሱ ምዃንኩም ንተኣማመን ኢና። ብስምኩም መጀመርያ ከመስግኖ፣ የቐንየለይ። ተኽለ፣ እንቋዕ ደሓን መጻኻ። እንቋዕ ደሓን ርሑስ በዓል። ርሑስ በዓል ንኹላህና። ዒድ መብሩክ፣ ኩሉ ዓም ወእንቱም ብኼር ምስ በልኩስ መልሲ ክትህብ ነይሩካ። ኣላ ይባሪክ ፊ ወላ። ኦኬ። ኣላ ይባሪክ። ሕራይ፣ ተኽለ፣ ሕጂ እነፋልጠካ ሰብ ኣይኮነን። ሓድሽ ጋሻ ኣይኮንካን። ኣብ ነፍሲ ወከፍ ስድራ ቤት ኣለኻ ንነዊሕ ዓመታት ማለት እዩ። ወላ እቲ ብደገ ከለኻ እውን 10 ግዜ ትመጽእ ትኸይድ። ኣብ ኩለን ዞባታት ዜርካ ኣለኻ። ኣብ ወጻኢ እውን ብዛዕባ እዚ ናይ መደብ ህጻናት ኣብ ብዙሓት ሃገራት ዜርካ ኣለኻ። ሕጂ ወትሩ ክንዝክረካ ከለና ብጣዕሚ ነድንቐካ። እዚ እኮ ዓቢ ስራሕ እዩ። የቐንየልና። ሓንቲ ገዛ መሰረት ከይሰራሕካ ኣምጻእ ኣቢልካ ቤት ኮፍ ኣይተብልን ኢኻ። መሰረትና ከዓ እዞም ህጻናት ስለ ዝኾኑ ንዕኦም ክትሃንጽ፣ ንዕኦም ከተማዕብል፣ ብዛዕባኦም ክትግደስ፣ ንዕኦም ከተዘናግዕ፣ ከተበራብር ዓቢ ስራሕ እዩ እሞ ዓቢ ስራሕ ትሰርሕ ኣለኻ። የቐንየልና። የቐንየልና ብስም ኩሉ። የቐንየልና። ሕጂ ካብ መጀመርያ እንታይ እየ ክሓተካ ዝደሊ፣ ተኽለ ኢሉ ኣይኮነን ዝጽዋዕካ፣ ብዙሕ ሰብሲ ክላውን ይብለካ እዩ። ሕጂ እዛ ክላውን እዚኣ እንታይ እያ? ካበይ እያ መንቀሊኣ? መን እዩ ከውፅኢልካ? እሳስ ከዕልለና መጀመርያ። ሕራይ፣ ክላውን እታ ቆቢዕካ ተተኣልያ፣ እታ ናይ ብሓቂ ደሓን፣ ጸገም የለን። ሃሎ ቆልዑ፣ ሃሎ ቆልዑ፣ መጽናሕት ክደሓን። ሕራይ፣ ሕራይ። እዋ። ክላውን ሓደ ማለት ሲ ኣውሮጳዊ እዩ፣ ወዲ ኣይርላንድ እዩ። እቲ ወዲ ኣይርላንድ ቅድሚ 300 ዓመት ገለታት ኣቢሉ፣ እዚ ናይ ኣእምሮ ጸገም ዘለዋ ኣደ ነይራቶ። ሕጂ ነዲኡ ከዘናግዕ እቲ ክዳን ዝተፈላለየ ከምዚ ሕጂ ኣነ ገይረዮ ዘለኹ ገይሩ፣ ብከምዚ ማለት እዩ። ንኣብነት እዚ ጓንቲ ካልእ እዩ፣ እዚ ካልእ እዩ፣ ካልሲ እዚ ካልእ እዩ፣ እዚ ኸዓ ካልእ እዩ፣ ጫማ እውን ከምኡ። በበይኑ ጫማ፣ በበይኑ ካልሲ፣ በበይኑ፣ በቃ። በበይኑ ጓንቲ። ከምኡ ገይሩ፣ ከምኡ ዝመሳሰል ማለት እዩ፣ ገይሩ ነዲኡ የዘናግዓ ነይሩ። ሕጂ ኣዲኡ ብጣዕሚ እያ ትስሕቕ፣ ክትዛረብ እያ ዘይትኽእል እምበር ትስሕቕ፣ ትዘናጋዕ ነይራ። ሕጂ በጋጣሚ ኸዓ እቶም ኣብቲ ከባቢ ዘለዉ ቆልዑት ኣብቲ ጎረባብቲ በቲ ናቱ ምንቅስቃስ ተመሲጦም ኮፍ ኢሎም እዮም ዝርእይዎ። ሕጂ ሓደ ሰብኣይ ኣብ ናይ ቲያትር ናይ ድራማ ቦታ ዝሰርሕ ይሪኦ እሞ፣ እንታይ እዮም ቆልዑ ተኣኪቦም ኢሉ፣ ሽዑ ናቱ ክላውን ይሪኦ። እስኻ ደኣ እሞ ነዚኦም ጥራይ ዘይኮነ ኮላይ ንኹሉ ሰብ ከተዘናግዕ ስለ ትኽእል ኢሉ ኣብ መድረኽ ኣውሪድዎ። ብድሕሪኡ እቲ ክላውን ህቡብ ኮይኑ። ሽዑኡ ብዙሕ ናይ ቮካል ማለት ሲ ስለ ዘይነበረ ኩሉ ብምንቅስቃስ እዩ። ዳርጋ 90 ሚእታዊት ብኣክሽን እዩ ደስሕቕ ነይሩ። ካብቲ ክላውን ቻርሊ ቻፕሊን እዚ እግሩ ከምዚ ኢሉ ዝኸይድ እቲ ምንቅስቃስ ካብኡ ከም ዝወሰዶ ይፍለጥ። ካብ ቻርሊ ቻፕሊን ከዓ እዚ ሚስተር ቢን ከዓ ይቕፅሎ ከም ዘሎ ይፍለጥ። ብዙሓት ክላውናት ግን ኣለዉ ኣብ ኤሮጳ። ቆልዑን ስድራ ቤታትን ብጣዕሚ እዮም ዝፈትዎም። ኣነ ሕጂ ሓደ 20 ዓመት ገጹ ኸውን፣ 20 ግዜ ንስዊድን ተዓዲመ ኣለኹ ኣብ ፌስቲቫል ናይ ስዊድን። ሕጂ ቅድሚ 19 ዓመት ዝኸውን እዩ ማለት እዩ። እስኻ ኸዓ ናይ ኤርትራ ክላውን ኢሎም ነቶም ቆልዑ ማለት እዩ። እታ ክላውን ለጊባ። ንሕና ክላውን ናይ ብሓቂ። ሕራይ፣ ኣብ ቴሌቪዥን ዘይተኸታተለካ ዘይፈልጠካ የለን። ሕጂ ኮና ነምጻካ ከምታ ኣብ መእተዊ ዝበልክዋ። እዚ ዝምባሌ እዚ ብኸመይ ሃኒጽካዮ? ፍቕሪ ናይ ቆልዑ ሲ ብኸመይ ኢኻ ኣሕዲርካዮ? ከምዚ ኢልካ ብተኸታታሊ ብቐጻሊ መደባት ህጻናት ከተቕርብ ዘተባብዓካ ሰብ ከሎ ዶ? ኣለዉ፣ ዘተባብዑኒ ናይ ብሓቂ ኣለዉ። በዚ ኣጋጣሚ እዚ ከማን ርሑስ ኣውደ ኣመት ይግበረሎም። እቲ ምጅማር ብዝያዳ ከመስግኖም እንደ፣ እቲ ምጅማር ኣብ 95 ኢና ጀሚርናዮ። በቲ ማማ ተሓጎሲ ገመለይ ዝብላ ህፃናት ኣርባዕተ ቆልዑት ኣዋልድ ሓደ ወዲ ሮቤል ዝበሃል ዘለወን ኢና ጀሚርናዮ። እቲ ቀንዲ ዝምባለ ግን ኣብ ጀርመን ኣነ መብዛሕትኡ ግዜ ዋላ ቋንቋ ክላመድ ኢለስ ኣብቲ ናይ ካርቱን ናይ ቆልዑት እየ ድርኢ ነይረ። ዳሕራይ ከምዚ ዝበልኩኻ ክላውናት ከኣ ኣብዚ ግዜ ሓጋይ ብዙሓት ኢኻ ትርኢ ኣብቲ ጽርግያ። ሕጂ ወፍሪ መዓት እዩ ኣብ ቆልዑት ዝካየድ። ኣብ ሲኔማታት ዓበይቲ ፊልምታት ንቆልዑት ይቕረብ እዩ ኣብኡ። ዋላ ኣብ ሲኔማ ከይደ እየ ድርኢ ነይረ። እቲ ናይ ቆልዑ ብጣዕሚ እዩ ድምስጠኒ ነይሩ። ሽዑ ስለምንታይ ከ ንሕና ከምኡ ደይንገብር ወፍሪ ኣብ ቆልዑ ብዝብል ኣተሓሳስባ ነታ ዜማን ግጥምን ኣብኡ ኣውፅኤዮ። መፅኤ ሽዑ ናብ ዓድና ማለት እዩ። ኣብ 95 ከኣ ኣብ ዳንኤል ካምቦኒ ካብ ንኣሽቱ ቆልዑት መዋእለ ህፃናት ካብኡ ደውፃናዮም እዞም ሓሙሽተ ከምኡ ዓይነት ስራሕ ጀሚርና ማለት እዩ። ከምዚ ነይሩ እቲ ጃማምራ። ኦኬ። ድሕሪኡ 2013 ጠቕሊልካ ኣቲኻ ኣብዚ ብወግዒ ስራሕ ጀሚርካ። ሕራይ መን ኣተባቢዑካ? መን ባይታ ፈጢሩልካ ከምዚ ክትገብር? እዛ ስራሕ እዚኣ ምስ ወፀት እዛ ካሴት ብፍላይ ኣብ ገዛ ከፈተ እንድያ ኣትያ። ዋላ ባራት ከይተረፈ ኣብ ማኪና ትስማዕ ነይራ። ድሕሪኡ እታ መጀመርታ ግዜ ኮፍ ደበለኒ በዚ ኣጋጣሚ እዚ ርሑስ ኣውደ ኣመት ምስ ደቁ ግበረሉ ዘምህረት ዮሃንስ እዩ ማለት እዩ። እዚ ስራሕ እዚ ዓቢ ስራሕ እዩ። ህግደፍ። ጠቢቕካ ክትሕዞ ኣለካ። ትምህርቲ ከዓ ትውስኸሉ ኣለካ። ኣብቲ ቦታ ንቆልዑ ዝኸውን ብዙሕ ነገር ስለ ዘሎ ኣብ ጀርመን ማለት እዩ። ለጊብካ ሓዞ። ስጋብ እዛ ለይቲ እዚኣ ከዓ ስጋብ እዛ መዓልቲ እዛ ዘለናያ ከዓ ብግቡእ እዩ ይከታተለኒ ነይሩ። ከም ኣብቲ ዓውዲ ስራሕ ዘሎ ከም ሓላፊ ማለት እዩ። ብዙሓት ካልኦት እውን ምስ ተጀመረ የዕሩኽተይ ይኹኑ ብዙሓት ስጋዕ ሕጂ ደሳርሑኒ ዘለዉ ብዙሕ ሰብ ዝኾነ ሰብ ኣብ መንገዲ እውን ኣብ ደገ እውን ኣለዉ ብዙሓት ተተባብዑ። ሙሉእ ህዝቢ ኤርትራ እምበር የድንቐካ። በቃ ናይ ብሓቂ በዚ ኣጋጣሚ እዚ ርሑስ ኣውደ ኣመት ይግበረልና ንኹላህና። ኣሜን። ብጣዕሚ ኣብዚኣ ክበፅሕ ኩሉ ሰብ እጃሙ ኣበርኪቱ እዩ ኣተባቢዕኒ እዩ ብሓቂ። ሕራይ ኣብ ጀርመን እንታይ ኢኻ ተማሂርካ? እዋ። እስከ ከመይ ነይሩ እቲ ትምህርቲ? ሕፅር ኣብ ሰፊሕ ክኸውን ይኽእል እንድዩ። እዋ፣ እዋ። ምስቲ ግዜና ኣብ ጀርመንሲ እንታይ ሒዝካ ኢኻ መፂኻ? እንታይ ተማሂርካ? በቃ ካብኡ ንኔው ማራ ዝምባለ ስለ ዝሓዘኒ ነቲ ስራሕ እንዳተመላለስኩ ብዚ ጥራይ እታ ካሴት ናይ መጀመርያ ደይኮነሲ ነይራ ሓሙሽተ ህዋሳት ትብል፣ ሃለው ቆልዑ ትብል፣ ዝተፈላለያ ሰለስተ ኣርባዕተ ካሴታት እንዲና እቲ ኩነታት ዝነበረ ናይ ዓድና እዚ ናይ ወያነ እኳ ገሊኡ ፅልው ኣቢልዎ ደኣ እምበር ኣውፂና ኢና። ትምህርቲ ከዓ ከምቲ ዝበልኩኺ ከምዚ ስራሕ እዚ ኖርማል ኣብ ዩኒቨርሲቲ ኣቲኻ ደረጃኻ ላዕሊ ኮይኑ ብስሩዕ ኢኻ ክትመፆ ዝግባእ። ግን ኣብኡ እውን ጀርመናውያን እንዳሓገዙኒ ብመልክዕ ኮርስ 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 በቲ ዓቕሚ ናተይ ደረጃ ትምህርተይ ማለት እዩ። መጀመርታ ከምዚ ብዚ ንሪኦ ዘለና ብምስሊ እንስሳታት ባምቡላታት ጌርካ ኢኻ ንቆልዑ ባህሎም ያቶኦም ሃገሮም ተፍልጦም። ሕጂ መጀመርያ ክትግበር ዘለዋ ኢለ ዝሓሰብኩ ኣብ ከምዚ ኣብ ፎልክ ሆክሽለ ዝበሃል ሓደ ቤት ትምህርቲ ናይ ዲዛይን ማለት እዩ ከምዚ ንክመሃር ተበጊሰ ማለት እዩ። ከምዚ ዓይነት ኣብዚ ቅድሜና ንሪኦ ዘለና። ብድሕሪኡ ማዕረ ማዕረ እዚኣ ከዓ ሽታንስፎርም ዝበሃል እዚ ናይ ፓዝላት ማለት እዩ። ኣብዚ ዘሎ ንኣብነት እዚ ፓዝላት ዝላጋገብ እዚ ኣብ ፕላስቲክ ኣትዩ ስለ ዘሎ እምበር ከምዚ ፓዝላት ከዓ ክትመሃሮ እንድሕር ኮንካ ነቲ ማሽናት ክትፈልጦ ኣለካ ማለት እዩ። ነዚ ከዓ ኣብ ሓደ ቡዳሽክ ዝበሃል እዚ ሕፅር ከብሎ ነዊሕ እዩ። ዳርጋ እትዮምን እቲ ከቢሎም ናብቲ ካምፓኒ እየ ክብለኪ ዝኽእል። ኣብኡ ከዓ ዳርጋ 2 ዓመት ዝኸውን ብዛዕባ እዚ ናይ ፓዝላት ከዓ ተማሂረ ማለት እዩ። እቲ ኣመጻጽኣ ናይቲ ፓዝል ከመይ ገይረ ማሽን እትየዮ ገለ ክነውሓና ስለ ዝኽእል ብሕጽር ዝበለ ኣብዚ ናይ ባምቡላታትን ኣብዚ ዲዛይን ናይ ወረቐትን እየ ዝያዳ ሰሪሐ ማለት እዩ። ኦኬ። ብድሕሪኡ ናብ ዝዓዲ 2013 እየ ጠቕሊለ መፅየ ማለት እዩ። እወ፣ 2013 ጠቕሊልካ ኣቲኻ። እዋ። ኣቋሪፅኩም ዲኹም ዘለኹም? ኣቦና ይሓርስ ኣብ ግራቱ፣ ኣዴና ትስክፍ ዓይኑ። ኣብ መሶብ ዝጸንሕ ተኻርሚቱ፣ ብጥሜት ይበልዕ ቆቆሪቱ። መሶበይ ሃብኒ ዝዓመተይ፣ መሶበይ ክኸይደይ። መሶበይ ኣደይ ዝሰፈየታ፣ መሶበይ እንጀራ ዝጠመየታ። ንኣሕዋተይ ጥዕየት መሳወቂ፣ ደኺመ ዘይትብል ሕያወይቲ። ኣነ እውን ኣርኪበ ህሳስ ልበ፣ ይሕንቅቕ ኣለኹ ተዓዲለ። መሶበይ እዚ ሕጂ ዝሪኦ ዘለኹ ከማን ሽዳ እቲ ናይ ቅድሚት ርእሱ ጎብየ። እዋ። ሙዚቃ እውን ክስታይ ትገብሮ ኢኻ መስለኒ። እዋ። እዋ፣ እዚ ርእሱ ሽዳ እዩ ዘሎ። ካልእ እዚ ጎብየ እዩ። እቲ ጎብየ ከዓ ከም ንፈልጦ ቀስ እንዳበለ ስርሑ ዝሰርሕ ስለ ዝኾነ፣ እታ ሽዳ ከዓ ሰሚዕኽዮ ትኾኒ። ኣብዚ ቮካል ቮይስ ኣለዎ። እዋ። ዕላልና ክንቅጽል በል። እዋ። ሕራይ፣ ትረኽቦ መልሲ ዕንጋለ ከመይ ይመስል? ብፍላይ ናይ ወለዲ እንታይ ይብሉኻ? ዝረኽበካ ሰብ እንታይ ርእይቶ ይህበካ? እንታይ እሞ፣ ንኣብነት ሓንቲ ክዝክረልክሲ፣ እዛ ሃለው ቆልዑ ደይኮነት፣ እታ መጀመርታ ህፃናትና ትብል ካሴት፣ እታ ማማ ተሓጎሲ ምስ ወፀት፣ ሓደ ግዜ ሓደ ሰብ ኣብዛ ካቴድራል ይረኽበኒ። "ስማዕ እንዶ ስኻ፣ ምስ ደቅና ተባእሰና ኣለኻ" ኢለኒ። "ዋ፣ ይሄ ገለ ኢለ፣ ፃወተኒ ምዃኑ ርዱእ እንዲ፣ ተባእሰና እምበር ኣለኻ። ምኽንያቱ ኣነ ካሴት ገዚአለን፣ ሕጂ ኣነ እባ ክእትዋ፣ ኣነ ክልተ ቆልዑ እየን ዘለዎ። ኣነ ክእትዋ ኣብ ቴፕ ተባኢሰን። ካልኣይቲ ካሴት ገዚአለን። ብድሕሪኡ ኣነ ዘከርክዎ እቲ ቴፕ ኣሎ። ዳሕራይ እንታይ ፀገም ኮይኑ ከዓ ክልቲአን ከዓ ነታ ኣነ ተደእተኹ ቀዳም ክልተ ቴፕ ግድ ክንገዝኣ ኣለና ኣይንኽእልን ኢና። ስለዚ ሕጂ ብጣዕሚ ኢና ሕጉሳት። ትሰርሖ ዘለኻ ኣጆኻ፣ ከይተቋርፆ" ኢሉና ከም ኣብነት። ኩሉ ግን ከምኡ እዩ ትብል። ካበይ ተኣኻኽቦም እዞም ህፃናት፣ እዞም ሕጂ ንሪኦም ቆልዑሲ ምስ ኣብያተ ትምህርቲ ብምስምማዕ ድዩ? ካበይ ኢኻ ትረኽቦም? እቲ መጀመርታ ከምቲ ዝበልኩኺ ካብ ዳንኤል ካምቦን እንዲ ነይሩ። እወ፣ ሕጂ። ዳሕራይ ግን ካብ ዝተፈላለዩ እዮም ይድውሉልና፣ ካብ ዝተፈላለዩ ስድራ ቤታት፣ መብዛሕትኦም እኳ ሕጂ በዚ ከባቢ ኤክስፖ ምእንቲ ምስዚ ናይ ኮሮና፣ ምስዚ ናይ ትራንስፖርት ከብለና መብዛሕትኦም ኣብኡ እዮም። ግን ይተኻኽኡ ስለ ዝኾኑ፣ እቲ ሓደ ዓቢ፣ ካልእ መጽእ፣ ንሕና ከዓ መብዛሕትኡ ንኣሽቱ ኢና ቆልዑ ክስታይ ንገብር፣ ብኸምዚ መልክዕ እዩ። ባዕሎም እዮም ዝድውሉ። ስድራ ቤት ኣነ ሕጂ እሶም ምስ ደወሉ፣ ባባ ወይ ማማ ክድውል ኣለዎ ብሎም ማለት እዩ። ይድውሉለይ፣ ሽዑ ንራኸብ፣ በቲ ዝምባለ ናቶም ከዓ ይመፁ። ካብ ዝኾነ ገዛውቲ እዩ ድመፅእ ማለት እዩ። ኣረ፣ ዳርጋ ብዙሓት ሃገራት ዜርካ ኣለኻ ብዛዕባ ናይ መደብ ቆልዑ። እዋ። ኩሉ ኩሉ 37 በረራታት ጌርካ ኣለኻ ናብ ኤርትራ፣ እወ። እወ። ሕጂ ኣሕፅር ኣቢልካ እስከ ዕለና፣ ከመይ ረኺብካዮ? እቲ ወፃኢ ዘሎ ነዚ ብዚ ትገብሮ ዘለኻ ብምዕዛብ ድዩ ወይ ኣብኡ ከመይ ረኺብካዮ? እቲ ፅቡቕ ነገር ተዓዊትናሉ ኢና ዘብለኒ፣ ኣብኡ ኩሉ ዓይነት ማተርያል ስለ ዘሎ ማለተይሲ፣ ኣብ ቴሌቪዥንሲ ዝተፈላለየ ዓይነት ፈነዎ ኣለዎ። ሕጂ እቲ ንሕና ተዓዊትናሉ ንብሎ፣ ምስተን ማሕበረ ኮማት ኮይንና ኣብ ኩሉ፣ ከምዚ ኣቐዲምኪ ዝገለጽክዮ፣ ኣብ ሙሉእ ኤውሮጳ፣ ዋላ ኣሜሪካ፣ ኣውስትራልያ ሲ ኣብ ኩሉ በጺሐ እየ። ሕጂ ተዓዊትናሉ ንብሎ፣ እቶም ደቅናስ፣ እቶም ኣብኡ ተወለዱ፣ ጠጠው ኣቢልካስ፣ ነቲ ናትካ ተረዲኦሞስ፣ እንተሰሚዖምኻ ዓቢ ዓወት እዩ ማለት እዩ። ስቕ ኢሉ እውን ክሓልፍ ይኽእል እኳ እዩ። ሕጂ ዝኾነ ኮይኑ፣ ይቕሬታ። ደሓን፣ ደሓን። ደሓን፣ ናይ ቴሌፎን መስመር ክሳዕ ንገብር ኣሎ ግዜ እውን። ደሓን፣ ጽቡቕ እምበኣር። እዚ እቶም ቆልዑ ኣብኡ ጠጠው ኣቢልና ንሕና እቲ ናትና ባህልን ያታን ክንህቦም ደው ብምባሎም ኣነ መጀመርታ ይሕጎስ ማለት እዩ። ምኽንያቱ ከምቲ ዝበልኩስ ክንዕቅዎ ይኽእሉ እዮም፣ ብዙሕ ነገር ስለ ዘለዎ። ግን ብጣዕሚ እንታይ እሞ ክብለኪ እየ፣ ንኣብነት ቅድሚ 19 ዓመት ቆልዑ ኮይኖም ዝርእዩ ነበሩ፣ ኣብ በዓል ስዊድን ይኹን ዋላ ኣብ በዓል ሆላንድ፣ ሕጂ ወሊዶም ኣለዉ። ደቂ 10 ዓመት ገለ መለ ነበሩ ማለት እዩ። ሕጂ እዚ ዓብዪ ዓወት እዩ። ስድራ ቤታት ከኣ ብፍላይ ናብ ስዊድን ከምቲ ቀዲመ ክብለኪ ዝጸናሕኩ መጀመርታ ስድራ ቤታትን ቆልዑን እዮም ክመጽእ ኣለዎ ኢሎም ዝጠልቡ ማለት እዩ። ዓመት ዓመት እቲ ኮሚተ ኮፍ ምስ በለ ክመጽእ ኣለዎ በሃል። ኣነ እዚኣ ካብ ዝመጽእ ሕጂ ሸውዓተ ግዜ ካብዚኣ ከይደ ኣለኹ ማለት እዩ። ብጣዕሚ እዩ ጽቡቕ። ተኽለ ክላውን ይምጻና ተባሂሉ። ሕራይ። ብኸመይ ተጸልዮም ኣለዉ ትብል ኣብ ኤርትራ ዘለዉ ህጻናት ከ? ብሕጽር ዝበለ ሲ እቲ ቀንዲ ከተስርጸሎም እትደልዮ ዕላማስ እንታይ እዩ? እንታይ መስለኪ፣ መጀመርታ ብካሴት ጀሚርናዮ፣ ምርኢታት ኣብ ፌስቲቫላት ንገብር ኔርና። ትምኒተይ ዝነበረት፣ ሕጂ ኣነ ቀንዲ ትምኒተይ ዝነበረት፣ ከመይ ጌርና ፈነወ ኸኣ ከምዚ ናይ ሃለው ቆልዑ ንፈጥረሎም። በዚ ኣጋጣሚ እዚ ሚኒስትሪ ዜና ማለት እዩ የመስግን። ምኽንያቱ ነቶም ቆልዑት ይግብኦም ስለ ዝኾነ ሓደ መደብ ናተይ ተቐቢሎም ናብ ፈነወ ክዝርጋሕ ከም ዘለዎ ዝተገበረ ማለት እዩ። ብጣዕሚ ኣገዳሲ ነገር እዩ። መጀመርታ እዛ ጉዳይ እዚኣ ብምዕዋታ ይሕጎስ። ግን ንሳ ጥራይ ከኣ ኣይኮነትን ክትከውን ዘለዋ፣ እቲ ግዜ ስለ ዘይሓገዘ። ምኽንያቱ እዚ ዝነበረ ኩነታት ናብኡ፣ ምኽንያቱ እቶም ጸላእትናሲ ናብ ደቅና ወፍሪ ንኸይንገብር እዮም ቀንዲ ዕንቅፋት ዝገብሩ። ኣብ መጨረሽታ እቲ 30 ዓመት ኣብ ገድሊ መስዋእቲ ዝተኸፈሎ ማለት እየ፣ ውጽኢቱ ናብ ደቅና እዩ። ብድሕሪኡ እዚ ሕጂ 30 ዓመት ከኣ ሕጽር ኣቢልናስ ከም ሕንቆ እሞ ንርኣዮ፣ ሕንቆን ሕልኮን ንበሎ፣ ኣብ ገምገም ገደል ከኣ ማለት እዩ። ከጽድፉና ስለ ዝሓሰቡ፣ መታን እቲ ኩሉ ሓሳብ ልብና ናብ ደቅና ከይሰግር ማለት እዩ። እዚ ከሎ ሕጂ እቲ ኣነ ዝደልዮ ማለት ወይ ከዓ ኩላህና ንደልዮ ክመጽእ ኣይክእልን እዩ ማለት እዩ። ምኽንያቱ ቅድም እቲ ሕንቆ ክውዳእ ኣለዎ ማለት እዩ። ኣብ መጨረሽታ ግን እቶም ዘጣቕዑሎም ዝነበሩ፣ እዚ ኣገዳሲ ስለ ዝኾነ እምበር ካብ ናይ ቆልዑ ቁሩብ ውፅእ ኢለ ክኸውን ይኽእል እየ። ግን እቶም ዘጣቕዑሎም ዝነበሩ ኣጆኹም፣ ኣጽድፍዎም፣ ኣጽድፍዎም ዝብሉ ዝነበሩ ሕጂ ሓፊሮም እቶም ከጥፍኡና ዝሓሰቡ ጸዲፎም እዮም። ብሕጂ ንደቅናን ንኸባቢናን ክጸሉ ዝኽእል ድሌተይ ማለት እዩ። ሓደ ንቆልዑ ጥራይ ሙሉእ መዓልቲ ዝኸይድ ፈነወ ክህሉ እምነ ኣነ ሕጂ። ኣጆኻ፣ ንበጽሖ ንኸውን። ክንበጽሖ ኢና። እዚ ክንበጽሖ ኢና። ኩሉ ክስታይ ምስ በለ። ነዚ ምስ በጻሕና ኸኣ በይነይ ኣነ ጥራይ ደይኮንኩ ወይ ፊዮሪና ጥራይ ደይኮነ፣ ገለስ ኩሉ ሰብ እጃሙ ኣብኡ ከበርክት። ንሕና ሕጂ ኣብዚ መደብ ናይ ሃለው ቆልዑ ክስታይ ንገብር ኢና ማለት ሲ ትግረ ኣለና፣ ከምዚ ብዳውየት ምስ ወዲ ሩፍ ኮይንና ዝገበርናዮ ሓደ ሓደ ኣንጥብ ነብል ኢና። ዝተፈላለዩ ቋንቋታት ገለገለስ ኣለኩም። ኣለና፣ ንገብር ኢና። ግን ንሱ እኹል ኣይኮነን እንድዩ። ጽባሕ ንግሆ እንድሕር ናትና ቻናል ሃልዩ፣ ኩለን ኣብቲ መደብ ማለት እዩ። ነናትካ ናይ ሳሆ ንበይኑ ናይ ገለ ዘይኮነሲ፣ ኩሉ ስኒ ብሓንሳብ። እንዳንጠብካ ብሓንሳብ ትሰርሕ ማለት እዩ። እቲ ብምሉኡ ንደልዮ ዘለና ዕላማ ከኣ ንበጽሖ። እቶም ደቅና ከኣ ነቲ ሽሻይ ናይዚ ሃገር ከኣ ከም ዝቋደስዎ፣ ዝኾነ ሰብ ክምንጥሎም ከም ዘይብሉ ብግቡእ ክንምህሮም እቲ ቀንዲ ዕላማና ማለት እዩ። ሕራይ፣ ከመይ ኣዳሊኻዮ እዚ ክዳን እዚ? ብዛዕባ እዚ ልብስኻ በል ንገረና። ሕራይ፣ እዚ ልብሲ በዚ ኣጋጣሚ እዚ ርሑስ ኣውደ ዓመት ግበረሉ። ሄኖክ ሸዊት በቲ ዝበልክዎ ነዛ ስረ፣ ነዚኣ፣ ነዛ ካባ ሰፊዋ፣ እንኮላይ እዛ በትሪ፣ እዛ ቆብዕ እኳ ባዕለየ ገይረያ። እዚ ኸኣ እንታይ እዩ? ከምቲ ዓንተወይ ዝበልናዮ፣ ንቆልዑሲ ሕብርታት ብጣዕሚ እዩ ኣገዳሲ። እዛ ባንዴራ ናይ ኤርትራ ኸኣ ብጣዕሚ እያ ንቆልዑት ውቅብቲ እያ። መብዛሕትኡ ሕጂ ኣብዚ ዘሎ ምስ ባንዴራ ዝተኣሳሰር እዩ። መጀመርታ እቶም ቆልዑ እንታይ ደኣ ኣሎ እዚ ኢሎም ጠጠው ክብሉ ኣለዎም። ጠጠው ምስ በሉ ኢኻ እቲ መልእኽቲ ትሕልፎ። እቲ ክላውን ከዓ ከምዚታት እዩ ድክደን፣ ብከምዚ መልክዕ ከዓ ነዚ ክሳይ ገይርና። ሕጂ ሄኖክ እዩ ኣዳልዩልካ ማለት። እዋ፣ ሄኖክ የቐንየልና ከዓ በዚ ኣጋጣሚ እዚ። ኦኬ፣ ሕራይ። እንታይ ዘጋጠመካ ነገር ኣሎ? እስኪ ዝኾነ ዝደንፀወካ ወይ ዝገረመካ፣ ዘስሓቐካ ድዩ ኣብዚ ኩሉ እዚ ሞያኻ ኣብ መስርሕ ሲ ዘጋጠመካ ነገር እስኪ? ኣይዋ፣ ሕጂ ኣዕልለና። ሕፅር ሕፅር ዝበላ ሕጂ ሓደ ግዜ ኣብ ስዊድን፣ ኣብ ኣውስትራልያ ሲ ኣብ መድረኽ የርኢ ነይረ። እቲ ክዳነይ እቲ ብዙሕ ሕንጂ ምንጂ ዘለዎ፣ ከምዚ ከዓ እቲ ርእሰይ ከዓ ከምዚ ኣብኡ የርኢ ስለ ዝነበርኩ፣ ሕጂ ዕሩኽተይ ነይሮም ብሓደ ፀግዒ፣ ወዲኤ ስራሕ ማለት እዩ። ምስ ወዳእኩ ሕጂ እቲ ኖርማል ክዳን ናተይ ተኸዲነዮ፣ ከምቲ ንቡር ዝኽደኖ ቆቢዕ ገይረ መፅየ። ሕጂ ሓደ ደይፈልጦ ሰብ ዓርኮም ንዕኦም ኣብኡ ምስኦም ፀኒሕኒ። ኦ፣ ንዓኻ ፈልጠካ እየ። ውሻዕ እየ ክርእየኒ ፀኒሑ ቅድሚ 3 ደቂቕ ገለታት። ንዓኻ እፈልጠካ እየ። ምሳይ ዶ ትመሃር ነርካ ኣብ ዓጋዝያን? ምሳይ ኮፍ ትብል ነርካ ሓቀይ? ገለ ብለኒ። ሕጂ፣ ወ፣ ሓቅኻ ኢለ፣ ተጋጊኹም ዘሎ ፈሊጠ የለ፣ ሓቅኻ፣ ሓቅኻ ኢለ። እወ፣ መዓስ ደኣ መፂኻ? ንሳቶም ከዓ ፈሊጦም እንታይ ኢሎም? ማይ ተመናይ እንዲ ገዝኡ ነይሩ፣ ጥቓ ገዛኹም ኣይትፈልጦ እንዲኻ ገለታት። እወ፣ ኣነ እኮ ገሪምኒ እኳ እዩ። በየን መፂኡ ኢለ ገለ ኢሉ። ሕጂ፣ ኣታ ተጋጊኻ ኣለኻ ኢለ፣ ከምዚ መሰቡ፣ ሰቢዱ ማለት እዩ። ሕጂ ንሱ ኣተኣሳሲርዎ። እወ፣ ብቐፃሊ ስለ ዝረኣየካ ሲ በቃ፣ ምስ ካልእ ኣተኣሳሲርዎ። እዚኣ ኣላ ሓንቲ። ሓደ እዋን ከዓ ንጀርመን ምስ ከድኩ፣ ጋሻ ከለኹ ማለት እዩ። ጋሻ ነይረሲ ድሕሪ ሰሙን ማለት እዩ፣ ካብቲ እንዳ ሓፍተይሲ ናብ ሓደ ስድራ ቤት ማለት እዩ፣ ክበፅሖም ኣውቶቡስ ኣስቂሎምኒ። ባዕላ ከዓ እታ ኣውቶቡስ ስለ ትነግረካ፣ ኣብዚ በፂሕካ ኣለኻ፣ ኣብዚ በፂሕካ ኣለኻ እንድያ ትብለካ። ሕጂ፣ እንዳሰማዕኩ ከይድ ነይረስ፣ ግን ሓንቲ ኣቐዲመ ወሪደ። ከም ገለ ሓሊፋንስ ኣቐዲመ፣ ካብታ ኣውቶቡስ ወሪደ፣ እወ፣ ከይበፃሕኹ። ተደናጊርካ፣ እወ። እወ፣ ተደናጊረ። ሕጂ ሓደ ቆልዓ መፂኡ፣ ወዲ 6 ዓመት ገለ 7 ዓመት ትኸውን እዩ። ሕጂ ብኡ ኣለዉ እንዶ እዞም ስቕ ኢሎም ጸለምቲ ዝጸልኡ ገለገለ። ሕጂ መናፈሻ ነይሩ ኣብቲ ቅድሚኡ፣ ጋሻ ከኣ ኣነ። ጣውላ ሒዙ ክንዲዚኣ ትኸውን መጺኡ፣ ሓንቲ ህበኒ፣ እዛ ኣብ ጠጠው ኢለ ከለኹሲ ሸቂጡ ገዲፍኒ። ሕጂ እዋ ነይሮም ጠጠው ኢሎም፣ ሱቕ እዮም ዝብሉ እቶም ጀርመናውያን ግን ትም እዮም። ሒዘያ ሽዑ ኣነ ነታ ጣውላ ማለት እዩ። እዛ ጣውላ ሒዛ ንዋጠጥ። እዋ፣ ሕጂ ቋንቋ ኣይክእልን እየ ኣነ ኸኣ። ጥራይ ይብለኒ ማለት እዩ። እባ፣ ድሓር እንተረሓቕኩ ኸኣ ኣርኪቡ ኸኣ ጥቅዓኒ ከምዚኣ ገይሩ። ከምኣ እንዳ በልኩ ከለኹስ እቲ ሰብ መጺኡ። መጺኡ ሽዑ ተቋይቕዎ። ሕጂ ኣነ ገሪምኒ ምስቲ ጋሻ ዝኾንኩ፣ ንምንታይ ከይዱ ዋሪድዎም ነቶም ስድራ ቤት? ንምንታይ ከምዚ ክገብር ከሎሲ ስቕ ኢልኩም ትርእይዎ ገለ እዩ። ዝኾነ ኮይኑ ግና፣ እዚኣ ኩሉ ግዜ ትዝከረኒ። ቴሌፎን ኣለና መስለኒ። ኦኬ፣ ሕረ። እሞ እዚኣ ከእቱ ኣለና። እወ፣ ኢርፎንካ እሞ ተዓራርያ። ሕረ። ኣላ ዲኻ? ኣላ፣ ኣላ፣ ምሳኻ ኣላ። ኦኬ። ንዓዕርየሉ። ደሓን እየ፣ ክንዕርየላ ወዲ። ተኣሲራ እያ መስለኒ። ኦኬ፣ ደሓን እየ፣ ኣላ። ሄሎ። ሄሎ፣ ሄሎ። ሄሎ፣ መን ክብል? ሄሎ፣ ቢንያም ብእምነት በሃል ማና። ቢንያም እየ። ቢንያም፣ ኦ፣ ቢንያም፣ ሕራይ ቢንያም ብእምነት እዩ። እወ፣ ቢንያም። ሕራይ ቢንያም፣ ቀጽል። ከመይ ኣርፊድኩም? መጀመርታ ርሑስ በዓል። ኣሜን፣ ኣሕቢሩ። ኩላትኩም ሚኒስትሪ ዜና፣ ብፍላይ ከኣ ነቶም ብቐጥታ ንርእየኩም ዘለና ሕጂ ማናን ተኽለን። እስኪ ድምፂ ቁሩብ። ጽቡቕ ኣሎ ምርኢት፣ ደስ እንዳበለና ኢና ንሪኦ ዘለና። ተኽለ፣ ብሓቂ እንኳዕ ከምዚ ዕድል ኣጋጠመካ። የቐንየልና ቢንያም። በዚ ዓቢ በዓል እዚ ከኣኒ፣ ንምሉእ ህዝቢ ኤርትራን ካልእን ከምዚ ዓይነት ፈነወ ክግበር ብጣዕሚ እዩ ደስ ዝብለካ ማለት እዩ። ወኪል ናይ ኩሎም ቆልዑ ደቅና እንዲኻ እስኻ። ሕጂ፣ Thank you። እቲ ተፍርዮ ዘለኻ ከኣ ብኸምዚ መልክዕ፣ ክቃላሕ ደስ ዘብል እዩ ማለት እዩ። ማና፣ ከመይ ጌርኪ መሪጽክዮ ኣይፈልጥን። ማለትሲ ጽቡቕ ነገር ኢኺ መሪጽኪ ሎም መዓልቲ ንተኽለ ምምራጽኪ። የቐንየለይ፣ የቐንየለይ። እወ፣ ኣብዚ ክቡር በዓል እዚ፣ ምኽንያቱ ኣብ ቆልዑና ከምዚ ክብሎ ዝጸንሐ ኣብ ደቅና ኢንቨስት ምስ ገበርና ኢና ሃገርና ኩሉ ነገር ዝህነጽ ማለት እዩ። ጽባሕ ንግሆ ንሶም መራሕቲ ሃገር ይኾኑ፣ ንሶም ጳጳስ ይኾኑ፣ ንሶም ሸኽ ይኾኑ። ስለዚ ተኽለ ዝገብሮ ዘሎ ስራሓት ከኣኒ ንኹላትና ወለዲ ዓብዪ ኣበርክቶን የተዓብየናን እዩ ዘሎ ደቅና ማለት እዩ። ምኽንያቱ ንሕና ንትምህርቲ ንሰዶም ኢና፣ ተኽለ ኸኣ ብተበግስኡን ብተወፋይነቱን ከኣኒ ብዙሕ ነገር ይምህር ከም ዘሎ ኩሉ ሰብ ዝፈልጥ እዩ። ስለዚ ንተኽለ እንኳዕ ኣብዚ ኣብቅዓካ። እቲ ዝስራሕ ስራሕ ዘሎ ኸኣ ቀጽሎ እየ ዝብሎ። እንደገና ተኽለ ንቆልዑ ኢሉ ዝተፈጥረ ኮይኑ እዩ ዝስምዓና ኣነ። ፈጺምካ ኣነ ሓደ ሓደ ግዜ ኣብዚ ክንሰርሕ ከለና ዝፈኾሰ ኮይኑ ይስምዓኒ፣ ዝፈኺሱ ኣሎ ኢለ ክእርሞ ሓስብ እሞ ንተኽለ ደሓር ኣብቲ ባይታ ወሪዱ እቶም ቆልዑ ክርእይዎ ከለዉ ከኣ ንዓና ብዘይርዳእና ነቶም ቆልዑ ግን ዝርድኦም ዝሰርሕ ሓያል ስነ ጥበበኛ እዩ። ኣብ መወዳእትኡ ስኢልካ ኢኻ ትሪኦ። ምኽንያቱ እቲ ናቱ ተቐባልነት ክረክብ ምስ ረኣኻ ኣብ ቦታ እቶም ቆልዑ፣ በተሓሳስባ እቶም ቆልዑ ማለት እዩ። ስለዚ ዓቢ ነገር እዩ ዝስራሕ ዘሎ፣ ዓቢ ኣበርክቶ እዩ ዝግበር ዘሎ፣ ዓቢ ስነ ጥበበኛ እዩ። ደሓር ብክልቲኡ ኢኻ ትመርጾ ንተኽለ፣ ብስርሑ ትመርጾ፣ ናይ ምስራሕ ድሌቱ ኣዝዩ ልዑል እዩ። ተጉላባነት የብሉን፣ ለይትን መዓልትን ይሰርሕ፣ ካልእ ወልፍታት የብሉን። ከምዚ ወርክሆሊክ ንብሎም ሰባት ዓይነት ናይ ስራሕ ወልፊ ዘለዎ እዩ። ካልኣይ ነገር ከኣኒ ጠባዩ ኸኣ ምስ ዝኾነ ሰብ ክሰርሕ ዝኽእል ባህሪ ከኣ ኣለዎ። ስለዚ ናይ ብሓቂ ካብዚ ንላዕሊ ዓብዩ ከምዚ ክብሎ ዝጸንሐ ዓበይቲ ነገራት ባይታ ተፈጢሩ ካብዚ ንላዕሊ ዓብዩ ክንሪኦ፣ ምስ ዝኾነ ሰብ ከኣ ማለት ሲ ሕጂ ብውሱን ዝሰርሕ ክህሉ ይኽእል እዩ፣ ጽባሕ ንግሆ ግን ብዝዓበየን ምስ ኩሉን ስርሑ ከዕቢ ከኣ ተስፋ እገብር። ካልእ ዝተረፈና ተልዩ ጸኒሕና ክንድውለልኩም ንኽእል ኢና፣ ግን እዚ ክብል እየ ደዊለ። ሕራይ፣ ሕራይ፣ የቐንየልና ቢንያም፣ የቐንየልና። ስለዚ ጽቡቕ ርእይቶ ረኺብካ ኣለኻ። ሕራይ፣ ካልእ ከ ኣብተን ዝደንጸዋኻ ወይ ዝገረመካ ነገር እንታይ ኣሎ ኣብ መስርሕ ስራሕ? እዋ፣ እዚ ጽቡቕ ደስ ዝብል፣ ሕጂ ዝሓለፈ ቀቅድሚ እዚ ኮሮና ዑደት ጌርና ኢና። ሕጂ ዙራ እሞ ሃገርካ እዩ ነይሩ እቲ ዑደት እቲ ሓሳባት። በዚ ኣጋጣሚ እዚ ንኮሚሽን ባህልን ስፖርትን ብጣዕሚ እየ ደመስግኖም። ብፍላይ ኣምባሳደር ዘመደ ተኽለ እዚ ላይፍ ሾው ምርኣይ ብግብሪ ምስ ሰባት ምርኣይ ብጣዕሚ እዩ ዝፈቱ። ደጊፍዎ ክኸውን ኣለዎ ከማን ኢሉ መሰነይታ ደብዳበ ተዋሂቡና። ምስ ኣመሓዳሪ ዞባ ማለት ሲ ደቡብ ማለት እዩ ተራኺብና ኣብ መንደፈራ። ብድሕሪኡ መደብ ኣውፂና ከም ፓይሎት ፕሮጀክት። ሕጂ በየን ጀሚርና? ብደቀምሓረ ጀሚርና። ኣብ ደቀምሓረ ልዕሊ 3000 ሰብ ነይሩ። እዚ ክኣክል ስለ ዘይክእል እዚ ዝኾነ ኣዳራሽ ገለ ኣብ ስታድዮም ኢና ጌርናዮ። ኣብኡ መምህር ብጫ ክመጽእ ከሎ ዋላ ኣነ ካብ ማኪና ምስ ወረድኩ ዱድ ኢሉ ኩሉ ሰብ፣ ፖሊስ ገለ እዩ ከማን ድኽልክሎም ነይሩ። ምኽንያቱ እዚ ጉዳይ እዚ ስለምንታይ ጌርናዮ? እቲ ወላዲ እዩ ካብ ዞባታት ደዊሉ ኣብ ኣስመራ ጥራይ ተሓጺርኩም ደይትመጹ ናባና ምስ ተባህለ እዩ እቲ ዑደት ጀሚርናዮ። እዋ ብጣዕሚ ኣድማዒ እዩ ነይሩ። ብድሕሪኡ ናብ ሰንዓፈን ዓዲ ቀይሕን ከድና፣ ካብኡ ዝበዝሕ ሰብ ከኣ ነይሩ ማለት እዩ። ኣብ መወዳእታ ሰገነይቲ ምስ ረኣና እዛ ሕማም መጽያ ኮሊፋቶ። ኮሊፋ። ኣብኡ ሕጂ ብዙሕ ትርኢ፣ እንታይ ትርኢ? ንደቅና እንድሕር ሂብናዮም ሲ ብዙሕ ነገር ክንከስብ ከም ንኽእል ፈቲሽና መጺና ማለት እዩ። ብጣዕሚ ደስ ዝብል። ጽቡቕ፣ ጽቡቕ። ኣብ ዳዕሮ ጳውሎስ ትካል ኣለካ፣ ትካል ዊንታ ቆልዑ። እዋ። እንታይ እዩ ዘፍሪ? እስከ ኣሕጽር ኣቢልካ ኣላልየና እሞ፣ ስእሊ ከኣ ስለ ዘሎ። እዋ። ስእሊ። እቲ ትካል ዊንታ ቆልዑ ሓንቲ ካብተን ክብለን ዝጸናሕኩ ትምኒት እንታይ እዩ? ደቅና ከኣ ዝድህስስዎ ነገር ክህሉ ኣለዎ። ንኣብነት ሓርማዝ ኣሎ ኣብዚ። እዚ ሓርማዝ እዚ ኣብኡ እንዲ ተሰሪሑ፣ ኣብ መንጎ ሓርማዝን ገለ ገባርን በዚ ጋሽ ባርካ ኣሎ፣ ግርጭት ኣሎ፣ ናብ ግራት ኣቱ ጸገማት ኣሎ። ሕጂ ብምስሊ እንስሳን ባምቡላ ጌርካ ብጣዕሚ ኢኻ ንቆልዑ ክትቅይሮም ትኽእል። ከምዚ እንድሕር ኣፍሪና ባዕልና ነቶም ቆልዑት ኣብኡ ዘለዉ ኣብ መዋለ ህጻናት ከም ዝረኽብዎ እንድሕር ጌርና፣ ነዚ ሓቒፎሞ እንድሕር ዓብዮም፣ ኣብ መንጎ ዝን ኣብ መንጎ እቲ ብግብሪ ዘሎ እንስሳ ሓርማዝን ዓቢ ፍቕሪ ከጥርዩ ይኽእሉ። ይፍጠር። ይፍጠር። ሕጂ እታ ትካል ዝተፈላለዩ እንስሳታት ኣለዉ። በቃ፣ እዚ ምስሊ እንስሳታት ባምቡላታት ኣብታ ትካል ይፈሪ። ከምኡ እውን እቶም ኣብ ሃለው ቆልዑ ዘለዉ ኩሎም ገዛ ጥዑማት ዝበሃሉ መምህር ብጫ፣ ዝተፈላለዩ ንኣሽቱ ባምቡላታት ዘለዉ ኮታ ኣብቲ ሃለው ቆልዑ ንሪኦም ብምሉኡ ኣብቲ ትካል ዊንታ ቆልዑ ይፈሪ ማለት እዩ። ኣብዚ ኸዓ ከምቲ ኣቐዲመ ከርእየኪ ዝጸናሕኩ ንኣብነት ብዙሕ እንዲ ብሕጽር ዝበለ ግን ሕጂ እዚኣ የቐንየለይ ሰዓት ከማን ኣላ፣ ሰዓት ዘለዋ እዚኣ። እዚ ብማሽን እዩ ዝቑረጽ ብግቡእ። እቲ ቆልዓ እንዳተዘናግዐ ንኽመሃር ቀሊል። መጀመርታ ሰዓት ይመሃር። ካብኡ ኸዓ ካብ ሰዓት 6 ስጋዕ ሰዓት 8 ብመደብ ከመይ ገይሩ ከም ዝቕየድ ማለት እዩ። ሕጂ እታ ትካል ብሕጽር ዝበለ ብጨርቅን ብኸምዝን ማለት ብወረቐት ካርቱን ማለት ፓዝላት ብጣውላ ኸዓ ዝስራሕ ተፍሪ ማለት እዩ። እስኪ ኣርእዮም ንተዓዘብቲ ጽቡቕ ጌርካ። ኦኬ። እወ፣ እዚኣ እታ ሰዓት ኣላ ኣብዚ፣ ትጣዋወ ሰዓት ኣላ ኣብዚ። ኣብዚ ድላይካ ነቲ ቆልዓስ እንዳጠወኻ ትምህሮ ማለት እዩ። እዚኣ ሓንቲ ካብተን ኣብቲ ትካል ዝፈረየ እዩ። እዚ ኣሎ። ብተወሳኺ እዚ መሳርሒ፣ እዚ ክራር፣ ሶሪ፣ ሙሉእ ሙሉእ ኣብዚ ደሓን ዲኺ? ሕጂ ጊታር ኣሎ ኣብዚ። እዚኣ ረባብ ኣላ። እዚ ንኣብነት ሳክስፎን እዩ፣ ካዙ ትበሃል እዚኣ። ሕጂ ከምዚ ገርና እንዳተዘናግዑ ክመሃሩ ከም ዘለዎም ንገብር ንኽእል። ሕራይ ቴሌፎን ክንቅበል በል። ሄሎ። ሄሎ። መርሓባ። ሄሎ። ሄሎ። ሰማዕካ። ሄሎ፣ መን ክብል? ኣነ ምሕረተኣብ ኪዳነ ኣክላ። ኣክላ፣ ምሕረተኣብ። ሕራይ ቀጽል። ሕራይ ብዛዕባ ናይ ተኽለ እንድየ ክከታተሎ ጸኒሐ። ምስ ተኽለ ካብ ነዊሕ እዋን ብሓንሳብ ስለ ዝሰራሕናስ፣ እቲ ኣብ መተኣታተዊ ገሊጽዎ ዘሎ ቁሩብ ውስኽ ከብለሉ። ሕራይ፣ ሕራይ፣ ጽቡቕ። ዳርጋ ካብ ዝጅምር፣ ካብ 95 ኢሉ ዝጀመሮ ክሳብ ሕጂ ተኽለ ኣብ መደብ ናይ ቆልዑ ካብቲ ናይ ካምቦኒ ዝጀመሮ ክሳብ ሕጂ ምስኡ ኣለኹ ኣይተፈለኹን፣ ዳርጋ ማንታ ኢና ክብለካ እኽእል። ማንታ ኢና። ኣነ ኣይረኣይን እየ፣ ንሱ ግን ይረአ እዩ ብቕድሚት። ደሓን ሓደ መዓልቲ ትረአ ትኸውን፣ ቀጽል። ወላላ፣ ኣብቲ ኩሉ ስራሕ ብምኽርን ምትሕግጋዝን ምስኡ ንሳተፍ። እቲ ገለገለ መደባት ዝገብሮ እውን፣ እቲ ናይ ቆልዑ መደባት ተገዲሱ ዝሕዞ ብጣዕሚ እዩ ዝስሕበኒ። ብኡ መሰረት ከዓ ካብ ቆልዑ ንላዕሊ ዝዓቢ ጉዳይ ስለ ዘየለ፣ ኣብኡ ምስታፍ ማለት ብካልእ መገዲ ኣብ ልዕሊ ደቅኻ ገለ ኣስተዋፅኦ ምግባር ማለት እዩ ኢለ እውን ስለ ዝኣምን፣ ብጀካ እቲ ውልቃዊ ዕርክነትናስ እቲ ስራሕ እውን ኣብ ሓደ ዝምባለ ከም ንኣቱ ገይርና እዩ። ንዓይ እውን ዳርጋ ስሒቡኒ፣ እቲ ናይ ቆልዑ ኣእትዩኒ። ከምቲ ናቱ እየ ዘይክእሎ እምበር። ስለዚ ብጣዕሚ እዚ 95 ኣትሒዝካ ዝተኻየደ ጻዕሪ ክሳብ ሕጂ ክትሪኦ ከለኻ፣ በቲ ጀሚርዎ ዝነበረ ቀጺሉ እንተዝኸውን እየ ዝብል ኣነ ኩሉ ግዜ። በቲ ጀሚርዎ ኣበይ ደረጃ ምበጽሐ? ኣብዚ ሕጂ ዘሎ ደረጃ ዘይኮነስ ካልእ ካልእ ነገራት ክስራሕ ምኸኣለ። ተኽለን ጻጸን ከኣ ሓደ እዮም። ገለ እንዳመሃዘ ምሓደረ ነይሩ። ብዙሕ ነገራት ከኣ ከም ትርእዮ ዘለኺ ቅድሚ ኣቕሪብዎ ዘሎ፣ ነዚኦም ኩሎም ከዛርቦም፣ ከንቀሳቕሶም፣ ናብ ኣኒሜሽን ከስግሮም ኣብ ጻዕርታት እዩ ዘሎ። ብጣዕሚ ዝነኣድ ተበግሶ እዩ ዘለዎ እሞ ኣተባብዕዎ። የቐንየልና፣ የቐንየልና። ኩላህና ነተባብዓዮ በሃላይ። ሕራይ፣ ሕራይ፣ የቐንየልና። እወ፣ መን ኢልካኒ? ምሕረተኣብ ኣክላይ። እወ፣ መናቱ ኢና እኮ ብለካ ኣሎ። የቐንየልና፣ የቐንየልና ምሕረተኣብ። ደሓን ናይ ቴሌፎን ዕድል ክንህብ ሕጂ፣ እወ፣ ጽቡቕ፣ ሕራይ። ዝበዝሕ ሰብ ክሳዕ ዝድወለልና፣ እንታይ ኣሎ ክትብሎ ትደልዮ ዘየልዓልናዮ ሕጂ? እማ፣ ተናኺፍናዮ ኢና ጥራይ፣ እዛ ሕጂ ዘላ መደብ ናህና ከማን እንታይ ስጋዕ እቲ ዓንተወይ ዝበልናዮ ዓቢ መደብ ስጋዕ ድጅመር፣ ማለትሲ ዘር ነብል እንዲና። በዚ ኣጋጣሚ እዚ ንእስታዝ ሓመድ ስዒድ ሕጂ ከመስግኖ ደሊ እየ። ሰለስተ ናይ ትግረ ደርፍታት ኣለዋ። እቲ ዜማ እየ ኣነ ገይረ እምበር እቲ ግጥሚ እስታዝ መሓመድ ስዒድ ገይርዎ ማለት እዩ። ርሑስ ኣውደ ኣመት ይግበረሉ። ኣሜን፣ ኣሜን። ጽጽዋይ እውን እሱ ዝጸሓፎ ብሆሚፕ ጌርና፣ ሆሚፕ ትበሃል ባምቡላ ኣሎ ሓደ ኣክተር ማለት እዩ። ብኡ ጌርና ንገብር ኢና ናይ ትግረ። ሕጂ እዛ መደብና ክንዲ ፍርቂ ሰዓት ጥራይ ትኸውን፣ ወሲኻሲ፣ ወሲኻ ቁሩብ ባጀት ከኣ ተወሲኹ። ሕጂ እንኮላይ ተን ካልኦት ብሄራት ኣብኡ ኣንጥብ ኣንጥብ እንዳበልካ ክኽየድ ብኩሉ ደስ ይብለካ። ቋንቋታት። በቲ ቋንቋታት ልክዕ። ክብጻሕ እዩ፣ ክብጻሕ እዩ ድሓን። ቆልዑ ክርእዩኻ ከለዉ ሕጂ እዋ። ጎፍ እንተኢልካዮም ኣብ መገዲ ይኹን ካልእ እንታይ ይብሉ? እቧ፣ ደድሕረይ የለልዩኻ ዶ? ብጣዕሚ። ሕጂ ገሊኦም ድንጽው እብሎም ምሽ፣ ግን ቆልዓ በሊሕ እዩ። ከም ቆልዓ ማለትሲ ኣብ መንጎ ቆልዓን ኣብ መንጎ እቶም ዓበይትን ከወዳድር ከለኹ ፍልልይ ኣለዎ። እቶም ቆልዑት ቀልጢፎም እዮም ዝፈልጡኒ። እውይ ይብሉ ገሊኦም፣ ክላውን ይብሉኒ፣ ገሊኦም ከኣ ኣብቲ ሃለው ቆልዑ ብተመስጦ፣ ኣነ ከኣ ስቕ ኢለ ረጊጸዮም ኣይከይድን እየ። ጠጠው እብል፣ ትምህርቲ ከመይ ኣሎ ብሎም፣ ትርእይዎ ዲኹም? እወ ንርእዮ፣ ከምዚ ርእይቶ ከማን ትረክብ ኢኻ ካብኦም። ናይ ብሓቂ ከኣ ርእይቶ ትረክብ። ከምዚ ተትገብሩ፣ ሕጂ ገሊኦም እንታይ ይብሉኒ፣ እቲ መምህር ብጫ ምሳኻ ጥራይ ድዩ ዝሰርሕ ዋላ ኣብ ካልእ ዝሰርሕ እዩ እብለኒ ማለት እዩ። ኣበይ ኣሎ ሕጂ? ሕጂ ገዲፈ መጽየ ብስራሕ ገለ እብሎም። እምቧእ፣ ሰላም በሎ እስከ፣ ሰላም በሎ፣ ስጋዕ ንራኸብ ሰላም በሎ እብለኒ ማለት እዩ። ሕራይ ሰላም ክብለልኩም። ክቡራት ተዓዘብቲ ክትድውሉልና ትኽእሉ ኢኹም ካብ ሕጂ ንኔው። ንዓኻትኩም ዝሰፍሐ ዕድል ክንበኩም ናይ ቴሌፎን መስመር። ከምኡ ይብለኒ፣ ይብሉኒ ማለት እዩ። ካልእ ኣብ ደገ ከኣ ልክዕ ክትፈልዮ ኣይትኽእልን ኢኻ። ብተመስጦ እዮም ዝሰርሑ። ንኣብነት ኣብ ደገ፣ ኣብ ልዕሊ እቲ ኣነ ዝገብሮ ምርኢት ማለት እዩ፣ ክስእሉ ከም ዘለዎም እውን ንገብር እንዲና። ሕጂ እቲ ዝገርመኪ ኣብ ደገ ዝተሳእለ ስእልታት ልዕሊ 500 ዝኸውን ስእሊ፣ ብፍላይ ኣብ ኣውስትራልያ ብግቡእ ፕላስቲክ ላሚናት ገይሮም ኣረኪቦምኒ ማለት እዩ። ግን ብሓንሳእ ኮይንና ምስቶም ኣብኡ ዘለዉ ማሕበረ ኮማት፣ እቶም ቆልዑ ድላዮም ከም ዝስእሉ ንገብር ማለት እዩ። ሕጂ እቶም ቆልዑ ዝስእልዎ ኣብኡ ኣብ ደገ ኮይኖም ባጽዕ ይስእልዎ፣ ባባን ማማን ኣብ ባጽዕ እንዳተዛወሩ፣ ንሕና ከኣ ምስኦም እንዳኸድና፣ ሽዑ ባንዴራ፣ እንድሕር ኣብ ኣውስትራልያ ኮይኑ ናይ ኣውስትራልያ ባንዴራ ገብሩ፣ ናይ ኤርትራ ከኣ ኣብ ዝገብሩ። ሕጂ እቶም ቆልዑ እቲ ክዛረብ ዘይክእል ቆልዓ እውን ስኢሉ ከርእየካ ክእል እዩ። ሕጂ እዚ ከኣ ብግቡእ ክዕቀብ ስለ ዘለዎ ከኣ ናብዚ ዓዲ ኩሉ ኣምጽኤዮ ኣለኹ። ሓደ መዓልቲ ኤግዚቢሽን ንገብሮ ንኸውን። ይግበር ይኸውን። እወ። እሞ ዳርጋ ግዜ እኪልና ኢና መስለኒ። እወ። ተኽለ፣ ሎሚ ሕጽር ዝበለ መላለዪ ኢና ጌርና ዘለና። ብኣጋጣሚ እዚ ዒድ ኣልፈጥር፣ ካልእ ግዜ ስፍሕ ዝበለ ዕላል ክንገብር ተስፋ ገብር። ኣቦ ሸሞንተ ውሉዳት ኢኻ። ታሽዓይ ከኣ ቀሪብኩም ኣለኹም። ኣብዚ ቀረባ መዓልታት ንብሰር ንኸውን። እዋ። መጀመርያ ንዓኣ ብሰላም ይገላግላ እሞ፣ ጓል ዲኹም ወዲ? ኣብዚ ኣይንብልን ኢና። ጥቓ ኦሮታ በፂሑ ኣሎ። ጥዑይ ዝሕቆፍ ቆልዓ የርእየና። ክሳዕ ሕጂ ምሳይ ብምጽናሕካ ብጣዕሚ የመስግነካ። ርሑስ በዓል። ክቡራት ተዓዘብቲ፣ ምስ ስነ ጥበበኛ ተኽለ ክላውን ዝገበርናዮ ሕጽር ዝበለ ዕላል ኣብዚ ክንዛዝም ኢና። ርሑስ ዒድ ንመላእ ህዝቢ ኤርትራ። እንደገና ብሩኽ መዓልቲ። ንፋቕር እንዳ ኣሕዋት ንጻወት፣ ተራኺብና ከለና ኣብዛ ዕለት፣ ተረካቢ ኮነ እዚ ህይወት እዚ። ኣውደ ኣመት ደስ ደስ፣ ናፊቐያ ቀኒ ኣነስ፣ ናፊቐያ ድበኺላ ንህት ሎምስ፣ ኣለኹ ደምስ ኣሕዋት ተሓጒሰ፣ ተሓጒሰ። ወኒ ወኒ፣ ወኒ ወኒ፣ ቀሳቒሱኒ፣ ቀሳቒሱኒ። ከምቲ ሓሳበይ፣ ከምቲ ድሌተይ፣ ከምቲ ጥባገይ፣ ከምቲ ትምኒተይ፣ ኩሉ ሰሚሩ መሊኡ ሽሻይ፣ ፍሕፍሕ ኢሉኒ ማሚቓ ቤተይ፣ ማሚቓ ቤተይ። ውሉድ ምስ ወላዲ ኣብ ሓንቲ መኣዲ ክጻወት ክዝቲ፣ ክብርቲ መዓልቲ ዛሎ መዓንቲ ነስንሱላ ሰቲ ብሪ ኣሎ ነቲ ብቻ ብርዚ ኣብልዮ ናብዚ። ውሉድ ምስ ወላዲ ኣብ ሓንቲ መኣዲ ክጻወት ክዝቲ፣ ክብርቲ መዓልቲ ዛሎ መዓንቲ ነስንሱላ ሰቲ ብሪ።